ድሙቕ እዩ ጸሓይና። ድሙቕ እዩ ጸሓይና ብሄር ትሽዓተ፣ ፈንኪ ኣይንጽበን ንኣምን ፈጣሪ፣ ስጥመትና ነርእዮ ነቲ ተጃሃሪ። ሓያላን በሃልቲ ይልእኩ ዕሱባት፣ ውሑዳን ከለና ንሕና ኢና ሰዓርቲ። ናጽነት ድሙቕ እዩ ጸሓይና ብሳላኺ፣ ጀጋኑ ሓሊፎም ምእንታኺ፣ ኣብ ዓለም ከንበልብል ክቡር ባንዴራኺ። ትንሳኤና እንዲኺ መርዓት ናይ ሰማእቲ፣ ህይወት ዘይበቐቑ ሰብ ሙሉእ ሓሞት እዮም ተስፋ ዝሰነቑ። 33 በጺሑ ዕድሜኺ፣ ማና መዓስ ኮንኪ ብሰማይ መጺኺ፣ ኣይቀሰኑን ይከኣሎ ዋርሳይ ዶባትኪ ከውሕሱ። ሳልሳይ ወለዶ ሰዊዙ መንደላይ፣ ኣሰር ኣቦታቱ ታሪኽ ሰሪሕዎ ብደም ደሪዕዎ። ዝውላድ ዋዕሮ መንደላይ ዘይነኣሰ፣ ሞራል ናይ ጸላእቲ ገይርዎ ሕንኩሮ፣ ጸሓይና ኣብሪቕዎ። ድሙቕ እዩ ጸሓይና ኣይኮናን ፈኮስቲ፣ ንጽቡቕ ሓለምቲ፣ ምኩዝ ዝእቶትና ተቐበልቲ ጋሻ፣ ሰላምና ንሕሉ። ጎረቤት ንሕግዝ ዓቕምና ዘፍቅዶ፣ ኣይንፈልጦን ፍጹም በይነይ ይጥዓመኒ። ንሱ እዩ ባህልና ጥልመት ዘይንታይና። ድሙቕ እዩ ጸሓይና ጽልግልግ ዘይብሉ፣ ኣምሲኹም ኣቕቲርኩም ዘይንበሃለሉ፣ ንውሉድ ወለዶ እንሕበነሉ። ደቂ ቀይሕ ባሕሪ ፋልና ጥዑም ፍቕርና ነባሪ፣ ሓያል መሪሕነት ወድቶም ኣቕሽሽቲ ወዲ መሻይኽቲ፣ ዲጋታት ሰሪሑ ጥሩይ ማይ ዘስቲ፣ ድሙቕ እዩ ጸሓይና መዓስ ተመንጢኺ፣ ኤረይ ቅሰንለይ ደምና ይውሓስኪ። ድሙቕ እዩ ጸሓይና መዓስ ተመንጢኺ፣ ኤረይ ቅሰንለይ ደምና ይውሓስኪ። መርሃዊ ገብረስላሴ ወዲ ጉብሳ። ሃይማኖትና፣ ሃይማኖትና፣ ለፍቅርና፣ ሃይማኖትና፣ ለሕርያና፣ ሃይማኖትና፣ ኣባሬና ግድም ዓይነ ፍቅረት፣ ብሸራት ናውቲር ስድት ሓልፈት፣ ኣሰናይ ነበሊ እንትስነት፣ ግድም ኣደላት ይኸለት ሐመት፣ ሃይማኖት። ውሕስነት ሰላም ብመኸተ። ተስላ፣ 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 ሸባብና ትከለላ ክላ። ውሕስነት ሰላም ብመኸተ። ሪሻና በርከታ፣ ረፍዐት ለኸመታ፣ ባተከለታ ላታ፣ ገድና ተሰኔት ትግለም ብሎ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ርሑስ ቅንያት ዕለተ ልደት ናጽነት ኤርትራና ይግበረልኩምን ይግበረልናን። ዝኸበርኩም ሰማዕትና፣ ህዝባዊ ግንባር ሓርነት ኤርትራ ካብ ዝተመስረተሉ ዕለት 1 ክሳብ እዛ ሰዓት እዚኣ ዝተጓዕዘሉ መንገዲ ንድሕሪት ተመሊስካስ ይትረፍ፣ ነዚ ሕጂ ብደረጃ መንግስቲ ንዝፍጸም ቅያ ብቓላት ንምግላጹ ክሳብ ክንደይ ይኸብድ፣ እቲ ዝተሰርሐን ዝተፈጸመን ተኣምራታዊ ተግባር ዝምስክሮ ሓቂ እዩ። ኣብ እዋን ቃልሲ ሓደ ክንዲ 10፣ 20፣ 30 ክበሃል እንከሎ ኣሃዛዊ ጸብጻብ ይመስል ይኸውን። እቲ ረቂቕ ናይዚ መልእኽቲ ሓደ ሰብ ናይ 10፣ 20፣ 30 ተግባራት ይፈጽም። ኣብ እዋን ጥምጥም ድማ ሓደ ሰብ ን10፣ 20፣ 30 ሰባት ተጠማጢሙ፣ ኣውዲቑ፣ ኣንጺፉ፣ ኣብ ልዕሊኦም ሰጒሙ ናብ ራእይኡ ይመርሽ እዩ እቲ መልእኽቲ። እቲ ኣሚንና ንዛረበሉ ህዝባዊ ግንባር ኣብ ሕሱር ፕሮፓጋንዳ ዝተነድቀ ትካላዊ መንነት ዘይውንን መትከላዊ ውድብ ምዃኑ እዩ። ኣብ እዋን ቃልሲ ህዝባዊ ግንባር ምስ ውልቀ ሰባት ኣብ ቅርሕንትን ግርጭትን ኣትዩ ኣይፈልጥን። ኣብ ታሪኽ እውን ኣይተመዝገበን። ናይዚ ሰናይ ኣብነት ዝኾነና ንምሩኻት ኢትዮጵያውያን ዝገብሮ ዝነበረ ሰብኣዊ ኣተሓሕዛ እዩ። ንህዝባዊ ግንባር ሰናይ ተግባር ንምፍጻም ከምቶም ካልኦት ሃገራትን ውድባትን ጀኔቫ ኬድካ ውዕል ኣተሓሕዛን ኣተኣላልያን ምሩኻት ኣብ ዝብል መዝገብ ምፍራም ኣየድለዮን። ወተሃደራት ስርዓታት ኢትዮጵያ ስለምንታይ ኣብ ኤርትራ መጺኦም ይዋግኡ ኣለዉ ኣጸቢቑ ስለ ዝፈልጥን ዝርዳእን ኣብ ኲናት ንዝማረኹ ብዓይኒ ጽልኢ ጠሚቱ ከምቶም ፋሽስታውያን ስርዓታት ኢትዮጵያ ኣብ ልዕሊ ኤርትራውያን ንዘውርድዎ ግፍዕን በደልን መባድልቲ ኣይገበሮምን። ብኣንጻሩ እዩ ገይሩ። ንምሩኻት ኢትዮጵያ ኣብ መሬት ኤርትራ ክሳብ ዘለዉ ልክዕ ከም ዜጋታት እታ መሬት ጓሲዎም። ንምግቦም፣ ጥዕንኦምን ማሕበራዊ ህይወቶምን ቀዳምነት እናሃበ ተጓዒዙ። ኣብ ኣተሓሳስባ ጉዕዞ ህይወቶም ለውጢ ምእንቲ ከምጽኡ ፖለቲካውን ኣካዳሚያውን ስልጠና እናሃበ ነቲ ትማሊ ዝተጓዕዝሉ መንገዲ ንኽፍትሽዎ ሓጊዝዎም። ከከም ኣድላይነቱ ብናጽነት እናፋነወ ናብ ሃገሮም ከም ዝኸዱ ብምግባር ንዓለም ዘስደመመ ተግባራት ፈጺሙ። እዚ ባህሊ ህዝባዊ ግንባር ብግዜን ቦታን ዝምጠጥን ዝጭበጥን ዝኹላዕን ዝጽልምትን ዘይኮነ፣ ኣብ መትከል ሰብኣውነት ዝተሰረተ፣ ከይተደማሰሰ ዝነብር፣ ዝቕጽል ብምዃኑ ድማ እዩ ኣብ ምዕቃብ ልኡላውነት ተመሳሳሊ ተግባራት ብመንግስቲ ኤርትራ ዝተደግመ። ዝኸበርኩም ሰማዕትና፣ ናጽነትና እምበኣር ብዘይካቲ ወተሃደራዊ ግጥማት ምስ መሰል ደቂ ሰባት ዝተኣሳሰረ ሰናይ ተግባራት እናኣንገደት እያ ተጓዒዛ። እቲ ምሩኻት ኲናት ዝብል መጸውዒ ዝውቱር ስለ ዝኾነ ጥራይ እምበር፣ ኣብ መሬት ኤርትራ ንሳቶምሲ ምሩኻት ዘይኮኑ ኣጋይሽ ህዝባዊ ግንባር ክበሃሉ እዩ ዝግብኦም። ኣብ እዋኑ ኣብ ሜዳ ዝኣትዉ ዝነበሩ ጋዜጠኛታት ንምግላጹ ክሳብ ዝኸብዶም እዩ እቲ መሬታዊ ሓቂ ዘንጸባርቖ ክውንነት። ነዚ ረቂቕን ታሪኻውን ኣርእስቲ ኣበጊስናዮ ዘለና፣ ታሪኽ ህዝባዊ ግንባር ታሪኽ ኲናት ጥራይ ከም ዘይኮነ ንወለዶ ሎሚ ንምዝንታው ብምሕሳብ እዩ። ብዓሰርተታት ኣሽሓት ምሩኻት ኲናት ብሰብኣዊ መንገዲ ምእላይ ቀሊል ኣይኮነን። እቲ ካብ ህዝቢ ኢትዮጵያ ብሓይልን ዓመጻን ናብ ኲናት ዘእትዎም ዝነበረ ስርዓት ደርግ ኣብ እዋኑ ካብቲ ብደረጃ ዓለም ዘሕፍር ዝገበሮ፣ ምሩኻት ኲናት ዝበሃሉ የብለይን፣ እዚ ሻዕብያ ንፕሮፓጋንዳ ክትጥቀመሉ ዝፈሓሶ እዩ ብምባል ንመን ዘየዐሸወ። ኣብቲ እዋን ካብቶም ምሩኻት ሓደ ዝነበረ ሻምበል ድጋፌ ናብ ዓዲ እንግሊዝን ጀኔቫን ብምኻድ ንስርዓት ደርግ ዘቃልዐ፣ ንሰብኣዊ ኣተሓሕዛ ምሩኻት ህዝባዊ ግንባር ዝመስከረ ሰነድ ናብ ኩለን ሰብኣውያን ትካላት ኣቕሪቡ ምንባሩ ይዝከር። ብድሕሪኡ ሻምበል ድጋፌን ኮሎኔል ግርማ ተሰማን ናብ ሃገራት ኤውሮጳን ኣሜሪካን ብምንቅስቓስ ኣብዚ ጉዳይ ሓያል ስራሕ ከም ዝፈጸሙ ኣይርሳዕን። ብወገንና እዚ እውን ታሪኽ ህዝብን መንግስትን ምዃኑ ስለ ዘይተርፍ ኢና ንድሕሪት ተመሊስና ዘሎና። ኣብ ዞባ ማእከል ሓላፊ ክፍሊ ምምሕዳርን ፋይናንስን ኮይኑ ኣብ ምግልጋል ዝርከብ ዘሎ ተጋዳላይ ተኪኤ ቀለታ ካብ 1977 ክሳብ 1984 ብደረጃ መራሕ ሓይሊ ኣብ ምእላይ፣ ምንቃሕን ምምራሕን ምሩኻት ዝነጥፍ ብምንባሩ ካብ ተዘክሮታቱ ከካፍለና ዓዲምናዮ ኣለና። ብቴሌፎን ናብ ዘካየድናዮ ዝርርብ ኢና ክንወስደኩም። ደጊምና ንምክትታልኩም ኣቐዲምና ብኽብሪ ንዕድም። ተጋዳላይ ተኪኤ ቀለታ ኣብዚ እዋን እዚ ኣብ ዞባ ማእከል ከም ሓላፊ ክፍሊ ምምሕዳርን ፋይናንስን ኮይኑ ንህዝቡን ሃገሩን ኣብ ምግልጋል እዩ ዝርከብ። ሕጂ ንድሕሪት ክወስደካ ደልየ ዘለኹ ተኪኤ። ሕጂ ከምቲ ኣብ ሰነድ ናይ ታሪኽ እውን ምሳና ኣብ ዘሎ ሓበሬታ እውን ንፈልጦ፣ ንስኻ ኣብዚ ቅድሚ ናጽነት ኣብ ዝነበረ እዋን ብደረጃ መራሕ ሓይሊ ኣብ ምእላይ፣ ምንቃሕ፣ ምውዳብ፣ ምምሃር፣ ምስልጣን ምሩኻት ናይ ኢትዮጵያ ብዝለዓለ ትነጥፍ ምንባርካ እዩ እቲ ብኢድና ዘሎ ሰነድ ዘረጋግጸልና። እሞ ካብቲ ተዘክሮታትካ ምእንቲ ንህዝብናን ንሰማዕትናን ክነካፍሎ፣ ምኽንያቱ ነጻነት ፍረ ናይ ከምዚ ዝኣመሰለ ውህሉል ህያባት ስለ ዝኾነ፣ እታ ብመጀመርያ ዘምጻልካ ሕቶ፣ ዕላማን መትከልን ህዝባዊ ግንባር ኣብ ኣተኣላልያ ምሩኻት ካብ ምንታይ እዩ ዝብገስ? ሕራይ፣ መጀመርያ የቐንየለይ ንኹላትና፣ ርሑስ ቅነ ነጻነት ይግበረልና። ንዝሃብኩምኒ ዕድል ኣቐዲመ ኣመስግን። ሓደ እቲ ዕላማን መትከልን ናይ ህዝባዊ ግንባር እቲ ታሪኻዊ ኣመጻጽኡ ዝተኣሳሰር እዩ። እቲ ብቐንዱ እንታይ እዩ? ህዝቢ ኤርትራ መበገሲኡ ነጻነቱ ንምድላይ እዩ እቲ ቃልሲ ፈሊሞ። እዚ ኸኣ ካብቲ ዘጋጠሞ ሽግር፣ ወጽዓ፣ በደል ካብኡ እዩ ዝብገስ። ስለ ዝኾነ እታ ሓንቲ ድልየቱ ነጻነት እያ ነይራ። ምግባር ከኣ ዘይደልዮ ኣብ ረጽሚ፣ ኣብ ወተሃደራዊ ይኹን ኣብ ብረታዊ ቃልሲ ኣትዩ። ኣብ መወዳእታ ከኣ ሰራዊት ኢትዮጵያ ኣብ ግጥም ምስ ኣተወ እቲ ባህርያዊ ዝኾነ ናይ ምምራኽን ኣብ ትሕቴኻ ናይ ዝኣትዉ ሰባት ኩነታት ኣጋጢሙ ማለት እዩ። ስለዚ እቲ መትከል ካብ መበገሲኡ ህዝባዊ ግንባር ካብ መጀመርታ 14 ዝሓዘ ፕሮግራም ነይርዎ። ካብኣቶም ሕጂ እቲ ወተሃደራዊ ስትራተጂ፣ ፖለቲካዊ ዕላማታቱ፣ መጻኢት ኤርትራ ከመይ ዝሃንጻ፣ ንኹሎም ማሕበራውያን ሓይልታት ከመይ ዘሰልፎም፣ ከመይ ዝሕዞም ዝብል በብደረጅኡ ንኹሉ ማሕበራዊ ኩነታት ናይ ህዝብና እውን ዝገልጽ ፕሮግራም ነይርዎ። ካብዞም 14 ዓበይቲ ስትራቴጂካዊ ዝኾኑ ፕሮግራማት ሓደ ሕጂ ንምሩኻት ዝምልከት እዩ። ንምሩኻት ብሰብኣዊ ኣተሓሕዛ ምሓዞም ዝብል ፕሮግራም ነይርዎ። ማዕረ ማዕሪኡ ኸኣ ምስ ኩሉ ህዝቢ ዓለም ከኣ ብሓባር ብሰላም ምንባር ዝብል ፖሊሲ እውን ነይርዎ እዩ፣ ኣብቲ እዋን ብረታዊ ቃልሲ ማለት እዩ። ስለዚ እቲ ምንጪ ናይቲ ዕላማ ወይ ኣተኣላልያ ናይ ምሩኻት ካብቲ ፕሮግራም እዩ ዝብግስ። እዚ ኸኣ እንታይ እዩ መወዳእትኡ? ህዝቢ ኤርትራ ነጻነቱ ንምድላይ ደኣ ብረጽሚ ኣትዩ እምበር፣ ምስ ኩሉ ህዝቢ ዓለም ብሰላም ክነብር፣ ብዓቢኡ ኸኣ ምስ ህዝቢ ኢትዮጵያ እውን ጽቡቕ ጉርብትና ክህልዎ፣ ብሕውነት ተሳንዩ ክነብር እዩ ዝደሊ። ካብ ቀደሙ እውን ከምኡ እዩ ባህርያቱ። ስለዚ እዚ ስለ ዝኾነ ንምሩኻት ብሰብኣዊ መንገዲ ንምሓዞም ሓደ ህዝባዊ ግንባር ስለምንታይ ይጋደል ነይሩ? ዕላምኡ ንሓርነት ነጻነት ምዃኑ፣ እቶም ኣንጻሩ ዝዋግኡ ዘለዉ ወተሃደራት ከኣ ንረብሖም ከም ዘይኮነ ውጹዓት ምዃኖም፣ ህዝቢ ኢትዮጵያ ከኣ ፈታዊኡ ምዃኑ፣ መሓዝኡ ምዃኑ፣ እቲ ዝካየድ ዘሎ ቃልሲ እውን ንረብሓ ህዝቢ ኤርትራ ጥራሕ ዘይኮነስ ዋላ ንውጹዓት ኢትዮጵያ ምዃኑ እውን በብእዋኑ መረዳእታታት ይህብ ነይሩ ማለት እዩ። ከምኡ ስለ ዝኾነ ከኣ ማለት እቶም ምሩኻት ኢትዮጵያውያን ኣብ መወዳእትኡ ንረብሖኦም ክሰርሑ፣ ንረብሖኦም ክቃለሱ ከም ዘለዎም፣ መረዳእትኦም ከኣ ከዕብዩን ንህዝቢ ኢትዮጵያ እውን ብተመሳሳሊ ነዚ መልእኽቲ እዚ ከሕልፉ ከም ዘለዎም ዝዓለመ እዩ ነይሩ። ስለዚ እቲ መትከል ናይ ህዝባዊ ግንባር ካብ መጀመርያ ብንጹር ፕሮግራሙ ኣስፊሩ ዝተበገሰሉ ስለ ዝኾነ ካብዚ ዝተበገሰ እዩ ነይሩ። መጀመርያ ንምሩኻት ምስ ሓዞም እንታይ እዩ? ንሳቶም ፈተውትና ምዃኖም፣ መሓዙትና ምዃኖም፣ ህዝቢ ኢትዮጵያ እውን ፈታዊና ምዃኑ፣ ወጻእታት ናይ ኢትዮጵያ ከኣ ካብ ወጻእ ናይ ህዝቢ ኤርትራ ከም ዘይፍለ እናረድአን እናመሃረን እዩ ዝሕዞም ነይሩ። ኣብ ኣተገባብራ ነዚ መትከላት እዚ ብፍላይ ምስቲ ዝነበረ ወታደራዊ ወጥርታት ኣሎ፣ ናይ ቁጠባ ኣሎ፣ ካልእ ካልእ ጸገማት እውን ብዙሕ ስለ ዝነበረ፣ ኣብ ኣተገባብራ ነዚ መትከላት እዚ ኣብ ከመይ ዝኣመሰለ ባይታ ዝተሰረተ እዩ ነይሩ? ከመይ እዩ እቲ ኣካይድኡ? ሰማዕትና ንጹር ዝኾነ መረዳእታን ስእልን ምእንቲ ክህልዎም፣ ተኪኤ ቀለታ። እዋ፣ ኣብቲ መጀመርያ እቲ ኣተሓሕዛ ናይ ምሩኻት ምስ ምዕባለ ናይቲ ውድብ እዩ ዝኸይድ ነይሩ። መጀመርያ ህዝባዊ ግንባር ዘካይዶ ዝነበረ ውግእ ናይ ደባይ፣ ናይ ተንቀሳቓሲ ቅዲ ኹናት እዩ። ከምቲ ዳሕራይ ብብዝሒ መዓስከራት፣ ከተማታት እናደምሰስካ ዝማረኸሉ ዝነበረ እዋን ኣይነበረን። ዋላ ዓቕሚ እውን ኣይነበሮን ንባዕሉ፣ ቀዋሚ ቦታታት፣ ደጀን ኣስፊሑ ንዖም ዝሕዘሉ ባይታ ኣይነበረን። ሕጂ ካብ መጀመርያ ዘዝሓዞም ምሩኻት ብቐጥታ ኣረዲኡ የፋንዎም እዩ ነይሩ። እቲ ምምራኽ እውን ብዝሒ ነይርዎ ክበሃል ኣይከኣልን። ስለዚ ካብ መጀመርያ ዘዝረኸቦም ንሕና ሸፋቱ ኣይኮናን፣ ከምቲ ኢትዮጵያ ወንበዴታት ዝብሎ ወንበዴታት ኣይኮናን። ንሕና ዕላማ ኣለና። ኤርትራውያን ሓዋሩ ከኣ ንነጻነት ንሓርነት ኢና ንቃለስ ዘለና። ስለዚ ኣንጻርኩም እውን ኣይኮናን። ስለዚ ድሕሪ ሕጂ ኣንጻርና ክትዋግኡ ከም ዘይብልኩም ንህዝቢ ኢትዮጵያ ከኣ ከተረድእዎ ኣለኩም እናበለ ብኸምኡ እዩ ዘፋንዎም ነይሩ። ስለዚ ብፍላይ ቅድሚ 1977 ቀዋሚ ናይ ምሩኻት ዝተሓዝሉ መዓስከር ኣይነበረን። ደሓር ግን ካብ መጀመርያ 77 ብፍላይ በዓል ቃሩራ፣ ኣፍዓበት፣ ናቕፋ፣ ከረን፣ ደቀምሓረ፣ ሰገነይቲ፣ እዚ ውግእ ሰምሃር ዝነበረሉን ባጽዕን ከባቢኡን ሓራ እናወጸ ከይዱ እንከሎ እቲ ብዝሒ ናይ ምሩኻት እናዓበየ ከይዱ። ካብ መጀመርያ ብፍላይ ኣነ ዝዝከረኒ ከኣ ናይ ቃሩራን ብፍላይ ከኣ ናቕፋ ምስ ተታሕዘት ሽዑ ምሩኻት ዝተሓዝሉ መዓስከር ተመስሪቱ። እዋ ብርግጽ ቅድሚኡ እናሓዝካ፣ እናመሃርካ፣ እናረዳእካ ንእዋኑ ንሓጺር ግዜ ሒዝካዮም ዘድሊ ክንክን ጌርካ፣ ውጉኣት እንተነይሮም ሓኪምካ፣ ኣሕዊኻ ምፍናው ነይሩ እዩ። ካብ 77 ንደሓር ብፍላይ ድሕሪ በዓል ሓርነት ናቕፋ ግን ቀዋሚ ቦታታት ኣብ በዓል ብሌቓት ነይሩ። ኣብ ክልተ ሰለስተ ቦታታት ዝተሓዝሉ ብዝጥዕም መንገዲ ነይሩ ማለት እዩ። ብድሕሪኡ ፖለቲካዊ ቤት ጽሕፈት ሳሕል ንጥዕናኦም ስለ ዘይሰማማዕ ብክሊምኡ ይኹን ዋላ ብኻልእ ኮፍ ኢልካ እውን ኩሉ ንህይወቶም ንሞራሎም ጽቡቕ ስለ ዘይኮነ ኣብ ንጥዕናኦም ዝሰማማዕ ኣከባቢ ክኸዱ ኣለዎም ተባሂሉ ንናቕፋ እዮም ደይቦም። ናቕፋ ብክሊምኡ ንዕኦም ከኣ ገለ ዝሕግዞም እውን ከምዚ ጀራዲን ወይ ሕርሻታት ስለ ዝነበረ ኣብ ማእቶት ክሳተፉ ከም ዘለዉ ከምኡ ገይሮም ከኣ ነብሶም ክሕግዙ ከም ዘለዉ ንምግባር ናብኡ ኣቢሎም ማለት እዩ። ስለዚ እቲ ካብ መጀመርያ እቲ ኣተሓሕዛ ዘዝሓዝካዮ ቀልጢፍካ ረዲእካ ከይድ ከም ዘለዎ ወይ ንዓዱ ክኣቱ ከም ዘለዎ እዩ ዝግበር ነይሩ። ዳሕራይ ግን ከም ዝበልኩኻ ከር ተመስሪቱ፣ ዝተማረኹ ኸኣ ውግኣቶም፣ ጸገም ጥዕና ዘለዎም ኩሎም ብግቡእ ንሳሕል ክወርዱ ከም ዘለዎም እናተገብረ፣ መጀመርያ ናይ ጥዕናኦም ኩነታት፣ ካልኣይ መነባብሮኦም ከኣ በቲ ሽዑ ዝነበረ ዓቕሚ እውን ብግቡእ ብሰብኣዊ ኣተሓዛ ተሓዙ ነይሮም። ኩሉ ንክዳኖም፣ መዕቆቢኦም፣ ንትምህርቲ፣ ዋላ እውን ጸኒሑ ምስ ባህልን ካልእ ንዕኦም ዝሕግዞም መንነቶም እውን ዝያዳ ዝፈልጥሉን ዘረጋግጽሉን ሃዋህው ንምፍጣር እናማዕበለ ከይዱ። ስለዚ እቲ ሰብኣዊ ኣተሓዛ ኣዝዩ ፍሉይ እዩ ነይሩ። ኣብቲ እዋን እቲ ኸኣ ዝኾነ ኣህጉራዊ ትካል ወይ ኣህጉራዊ ማሕበር ንምሩኻት ኣፍልጦ ዝህብ፣ ዝሕግዝ ኣይነበረን። ኩሉ ትሕቲ ህዝባዊ ግንባር እዩ ነይሩ። ካብ መጀመርያ እውን ህዝባዊ ግንባር ንዖም ፍሉይ ሓለፋታት እዩ ዝገብረሎም ነይሩ። ኣነ ዝከረኒ ኣብቲ እዋን እቲ ማለት ከይስምዖም፣ ዋላ ንሕና ኣብ ጽንኩር ኩነታት ንንበር እቲ ዝነበርናዮ መድረኽ፣ ዋላ ኣብቲ መሳረፊ እውን ምሩኻት ልዕሊ እቶም ተጋደልቲ እዮም ዝስረፉ። እዚ ብወግዒ ንተጋዳላይ እውን ይንገሮ እዩ ነይሩ፣ ነቲ ንዖም ዝሕሉ ኣባል። ስለምንታይ ንዖም ዝያዳ፣ ስለምንታይ ከኣ ንተጋዳላይ እውን በቲ ዓቕሚ ናይቲ ውድብ ይኸይድ ነይሩ፣ ይግለጸሉ ነይሩ። ንኣብነት ኣብቲ ግዜ እቲ ኣነ ከም ዝከረኒ ንተጋዳላይ 15፣ 16 ኪሎ ንወርሒ ሓርጭ ወይ መግቢ ክወሃቦ እንከሎ፣ ክሳዕ 18 ዝያዳ ወሃቦም። ምኽንያቱ ንሳቶም ከየስተማስሉ፣ ዳርጋ ኣብ ትሕቲ ቁጽር ስለ ዝነበሩ፣ ምሩኻት ስለ ዝኾኑ፣ ሞራሎም ከይትንከፍ ተባሂሉ፣ ብጥሜት ብኸብዶም ከይሓስቡ ዝያዳ ተጋዳላይ ኩሉ መሳርፍ ይግበረሎም ነይሩ። በቲ ዝነበረ ዓቕሚ ንዕኦም ዘድሊ ሻሂ በቲ ሽዑ ዝነበረ መጠን መማቕርቲ ሓለፋታት ይግበረሎም ነይሩ ማለት እዩ። ኣብ ካልእ እውን ኣብቲ ተሓዛ ክረአ እንከሎ ምሩኽ ብሕማቕ ዓይኒ ከይረአ፣ ከይጽረፍ ውሽጣዊ መምርሕታት ነይሩ። ዝኾነ እቲ መረዳእታ እውን በቲ ሓደ ወገን ነቶም ምሩኻት ንምንቅሖም፣ መረዳእታኦም ንምዕባይ ብዙሕ ጻዕሪ ዝካየድ ነይሩ፣ ነዊሕ ዓመታት ዝኸደ እዩ። እዚ ለውጢ እዚ ንክመጽእ ከማን ቀሊል ግዜ ኣይወሰደን። በቲ ካልእ መንገዲ እውን መረዳእታ ናይ ተጋዳላይ እውን ኩናት ኣትዩ ተዋጊኡ ነጻነት ንምምጻእ እምበር ምሩኻት ክሕልዉ እውን ኣይተስልም። ስለዚ ብኻልእ መንገዲ ስለምንታይ ኣነ ምሩኻት ይሕሉ፣ ስለምንታይ ኣብ ቅድመ ግንባር ዘይከይድ ዝብል ኣረኣእያ ነይሩ። ስለዚ እዚ ኣካል ናይቲ ዕላማ ስለ ዝኾነ ንምሩኻት ብግቡእ ምሓዝ፣ ምክንኻን ብሰብኣዊ መንገዲ ሒዝካ ኣብ መወዳእትኡ ምስ ስድራ ቤቶም ክራኸቡ ወይ ከዓ ዓዶም ክኣትዉ ከም ዘለዎም ምግባር ኣካል ናይቲ ዕላማና እዩ። ንሕና እቲ መወዳእታ ዝመጽእ ዘሎ ጸገም መረዳእታ ናይቶም ኣንጻርና ዘለዉ ሓይልታት ስለ ዝጎደለ እዩ። ስለዚ መረዳእታ ናኦም ምዕባይን ንዖም ብሰብኣዊ ኣተሓዛ ምሓዝን ካብቶም ዓበይቲ ዕላማታት ስለ ዝኾነ ምሩኽ ብሕማቕ ዓይኒ ክረአ የብሉን ተባሂሉ ተጋዳላይ እንድሕር ብሕማቕ ዓይኒ ዝርኢ ኮይኑ ወይ ዝጻረፍ ተኾይኑ ይንቀፍ ነይሩ፣ ይቕጻዕ ነይሩ፣ ብግቡእ እዮም ዝሕብሐቡ ነይሩ ማለት እዩ። እቲ ተጋዳላይ ከዓ ብእዋኑ እቲ መረዳእቱ እናዓበዮም ልክዕ ከም ፈተውቱን ከም ኣሕዋቱን እምበር ከም ጸላእቱ እውን ንሪኦም ኣይነበረን። ኣብ ዝኾነ ይኹን እዋን እውን ኩነታት ክቀየር እንከሎ እንተዝለቕና ካልእ ጽንክር ዝበለ ኩነታት ክመጽእ እንከሎ ኸዓ ልዕሊ ኩሉ ንዕኦም ንምድሓን ንዕኦም ንምዕቋብ ዝካየድ ዝነበረ ቃልሲ ዝኸበደ እዩ ነይሩ። ኣነ ዝዝከረኒ ናቕፋ ምስ ከድና ኣብ 79፣ 78 መወዳእታ ምዝላቕ ምስ ኮነ እቲ ዝዓበየ ሃንደበታዊ ለውጢ እዩ ነይሩ። እዚ ብምሉእ እቲ ሓራ ወፂኡ ዝነበረ መሬት ጸላኢ ምስ ሓዞን ኩሉ ዓቕምና ሒዝናዮ ዝነበርና ከተማታት፣ ንብረትና፣ ህዝብና፣ ቤት ትምህርቲ ሰውራ፣ ህፃናት፣ ስንኩላን፣ ኩሉ እቲ ናይ ደጀን ዝነበረ መሳለጥናን መሳርሕታትናን ከዝልቕ ምስ ተገደደ ኣብ በዓል ናቕፋ እዩ ተኣኪቡ። እንደገና ካብ ናቕፋ እውን ጸላኢ እናደፈ ምስ መጸ መሊሽካ ናብቲ ወሰናስን ናይ ሳሕልን ንመሬት ሱዳን ምእታውን መጺኡ። ኣብዚ ግዜ እዚ ሕጂ እቶም ምሩኻት ኣዝዮም ይጭነቑ ነይሮም። ምኽንያቱ ንሕና ኣብ ከባቢ ዓዲ ኣበይቶን ከባቢ ኣስመራ በለዛ ከም ዝነበርና ፈልጡ ነይሮም፣ ከታተሉ፣ ካብኡ ተማሪኾም ይመጹ ነይሮም፣ ዜና ግለጸሎም ነይሩ። ሃንደበታዊ ለውጢ ምስ መጸ እዚ እሶም ኣይፈልጦም ነይሩ፣ ንዖም የጨንቖም ስለ ዝነበረ ስግኣት ነይርዎም። እቲ ድምጺ ጥቓናይ ምሳና እዩ ነይሩ። ብፍላይ ስትራቴጂካዊ ጽዋር ከም በዓል ፋሉል ዝበሃል ምስ መጸ ብለይቲ ዋላ ናቱ ባናን ናቱ ድምጽንሲ ነቲ መሬት የነቓንቖ እዩ፣ ካብ መደቀሲኻ እዩ ዘበራብረካ። ስለዚ ንሳቶም ኣብ ብርቱዕ ጭንቀት እዮም ነይሮም። ኦሮማይ መዓስ እዮም ዘጥፍኡና፣ መዓስ እዮም ዝልኩምና፣ ምኽንያቱ እሶም እንተ ደኣ ኩነታት ተቐያይሩ ንሕና እውን ኣይክንድሕንና ዝብል ስግኣት እዩ ነይሩ። እዚ ኩሉ እናኾነ ግን ኣብ ትሕቲ ዝኾነ ይኹን ኩነታት ንዖም ንምዕቃብ፣ ንዖም ንምድሓን፣ ሞራሎም ከይትንከፍ፣ ነቲ ኩነታት እውን ብሕማቕ ክርድእዎ ከም ዘይብሎም፣ ትርጉም ናይ ስትራቴጂካዊ ምዝላቕ እኳ ሓደ ብሓደ እንተዘይተገልጸሎም፣ ኣብ ትሕቲ ዝኾነ ይኹን ኩነታት ግን ንሕና ንዕኦም ንምድሓንን ካብ ዝኾነ ይኹን ጸገም ንምውጻእ ዝከኣለና ከም ንገብር ክርድኦም ከም ዘለዎ ይግበር ነይሩ። ከምኡ ስለ ዝኾነ ኸዓ ሒዝናዮም ነዝልቕ ነይርና። ነዝልቕ ነይርና ኣብቲ ጸንከረ ቦታታት፣ ኣብቲ ንዕኦም ክዕቀብሉ ዝግብኦም። ጸላኢ ይደፋእካ ወይ ፊት ንፊት ይትኩሰልካ ጥራሕ ዘይኮነ፣ ብነፈርቲ እውን መወዳእታ ዘይብሉ ደብዳባትን ጽዑዕ መጥቃዕትታትን ነይሩ እዩ። ኣብ ከም ዝመሰለ ኩነታት እውን ልክዕ ከም ኩሉ እቲ ኣብኡ ዝነበረ ተጋዳላይና፣ ስንኩልና፣ ህጻናት፣ ህዝብና፣ ንዕኦም ከኣ ብማዕሪኡ ዝኾነ ጸገም ከየጋጥሞም ብኹሉ ሸነኽ ይሕብሐቡ ነይሮም ማለት እዩ። ስለዚ ነቲ ሰብኣዊ ኣተሓሕዛ ብኹሉ ሸነኹ እዚ ጎደሎ ነይርዎ ክበሃል ኣይከኣልን ምስቲ ዝነበረ ዓቕሚ። እዚ እቲ ምስ ነበረ ጽንኩር ኩነታት ክሳብ ክንደይ ንዕኦም ተኸላኺልና እውን ክሳብ ነጻ ተባሂሎም ናብ ዝደለይዎ ውድብ ክቃለሱን ናብ ስድራ ቤቶም ንዓዶም ክኣትዉ ምግባር ተኻኢሉ ነዚ ኩሉ ጽንኩር ኩነታት ኣሕሊፍካ። ኣብቲ ካልእ ሸነኽ ዝኾነ እቲ ማሕበራዊ ህይወቶም ከምቲ ቀዲመ ዝገለጽክዎ ካብ ተጋዳላይ ኣብሊጽካ እንተዘይኮይኑ ኣትሒትካ ይረኣዩን ይተሓዙን ኣይነበሩን። ንኣብነት ሓደ እዋን ኣብ ሳሕል ከለና ብቀይሕ መስቀል ገለ ሓገዝ መጺእዎም ነይሩ። ሓገዝ ሕጂ ከምዚ ክዳን፣ ኮቦርታ፣ ሳሙና፣ ገለ ከምኡታት ዝመስል ነይሩ። ኩለን እተን ንዕኦም ዝመጽኦም ዝኾነ ተጋዳላይ ከይተንከፈ ንዕኦም ጥራይ ይወሃብ ነይሩ። ይዝከረኒ ኣነ ሕጂ እሶም ፓልሞሊቭ ሳሙና መጺእዎም ነይሩ። ፓልሞሊቭ ይሕጸቡ ነይሮም። ተጋዳላይ ግን ካብአን ሓንቲ ኣይትንክፍን እዩ። ምኽንያቱ ንዕኦም ስለ ዝኾና፣ ቆጽሊ እናጨፍጨፈ፣ ሓመድ ገለ ጌርካ ዝግ እንዳበልካ ብኸምኡታት ሳሙና እውን ኣይነበረን ሽዑ። እቲ ኩነታት ክብድ ዝበለ እዩ ነይሩ። ኣብቲ መድረኽ እውን ዘፍቅድ ኣይነበረን። ግን ከም ዝብለካ እሶም ብፓልሞሊቭ እንዳዕፈሩ ክሕጸቡን ክጸርዩን ከሎ፣ ተጋዳላይ ከኣ ከም ቀደም በታ ቆጽሉ ወይ ኣብኡ ከሎ ማይ ጀፍጂፉ ክዳኑ ጸጢሑ ይኽደን ነይሩ ማለት እዩ። ብኸምዚ ነይሩ። ስለዚ እቲ ንዕኦም ዝግበር ነበረ ኣተሓሕዛን ኣተኣላልያን እቲ ድሩትነት ናይቲ ዓቕሚ ናይቲ ውድብ ገዲፍካ ኣብ ኣረኣእያን ኣብ ኣጠማምታን ከም ኩሉ ተጋዳላይ ጥራሕ ዘይኮነ ዝያዳ ተጋዳላይን ከም ኩሎም ህጻናት ስንኩላትና ብግቡእ ይእለዩን ይተሓዙን ነይሮም እዮም። ልዕሊ ኩሉ ከኣ መረዳእትኦም ንምዕባይ፣ ሞራሎም ከይትንከፍ፣ መንነቶም ክፈልጡ፣ ካብኡ ሓሊፍካ እውንሲ ገሊኦምሲ ዋላ ሓንቲ ዘይፈልጡ ሓረስቶት እዮም ነይሮም። ብዛዕባ ኢትዮጵያ፣ ብዛዕባ መንነቶም፣ ብዛዕባ ውሽጣዊ ኩነታት፣ ወጽዓታትን ጭቆናን ናይ ህዝብታት ኢትዮጵያ እውን ኣይፈልጡን ኣይርድኡን እዮም ነይሮም። ንዑ እውን ብግቡእ ክፈልጥዎ ከም ዘለዎም ንሓዋሩ ዕድል ረኺቦም ከኣ ነዚ ክቃለስሉን ዳግማይ መስዋእቲ ክኸፍሉ ከም ዘለዎም ንምግባር ብዙሕ ይስርሓሉ ነይሩ ማለት። ስለዚ እቲ ብሓደ ወገን እቲ ሰብኣዊ መሰላቶም ይኹን ባህርያዊ መሰላቶም ብግቡእ ምሕብሓብ ይግበረሎም ነይሩ። ብኻልእ መንገዲ ከኣ ብዛዕባ ሃገሮም፣ ብዛዕባ ህዝቦም፣ ብዛዕባ መጻኢ ዕድሎም፣ ብዛዕባ ከባቢኦም፣ ብዛዕባ ዓለም ጽቡቕ መረዳእታ ኣረኣእያ ክህልዎም ከም ዘሎ ንምግባር ብዙሕ ይጸዓርን ይስርሓሉን ነይሩ። እስከ ሕጂ ሰማዕትና ሕጂ እውን ንጹር ክኾነሎም፣ ህዝባዊ ግንባር ካብቲ ዝነበሮ ሓያል ፖሊሲ ኣብ ኣባላቱ፣ ኣብቲ ምስኡ ኣብ ትሕቲ ምቁጽጻሩ ኣብ ዝርከቡ፣ ኣብዚ ናይ ትምህርቲ ኩነታት፣ ናይ ጥዕና ኩነታት፣ ነብስኻ ባዕልኻ ናይ ምኽኣል ኩነታት ኣብ ዝበሃሉ ጉዳያት ኩሉ ሰብ ሓያል ክኸውን ከም ዝግብኦ እዩ ዝገብር ነይሩ። እዚ ርእስኻ ናይ ምኽኣል መትከላት እውን ኣብ ስራሕ ንኽትግበር ብጣዕሚ እዩ ዝጽዕር ነይሩ እሞ፣ ነዞም ሰባት እዚኣቶም ኣብዘን ጉዳያት እዚኣተን ከመይ ዝኣመሰለ ዕድላት ትፈጥሩሎም ነይርኩም? ምስቲ ኩሉ ኩነታት ኣብ ግምት ብምእታው። ሕጂ ቅድሚ ኩሉ ዝመጽእ ኣብ ጥዕና እንድዩ። ሕጂ እቲ ዝገርመካ ገሊኦም ስንኩላን እዮም ዝመጹና ነይሮም፣ ህሩማት፣ ቁስሎም ከይሓወየ ከይነቐጸ ምስ ማህረምቶም እዮም። ተጋዳላይ እውን ንባዕሉ ዋላ ካብቲ ኣጸጋሚ ዝኾነ ቦታታት ዝዋግእሉ ቦታታት ምስ ተሃርሙ ሓዚሎም ተሸኪሞም ኣውጺኦም ኩሉ ጸገማቶም እዮም ዘብልዎ። ማለትሲ ተወጊኡ ኣይድሕንዩ ገለ ኢሎም ተስፋ የብሉን ገለ ኢሎም ዕሽሽ ዝብልዎ ኣይነበረን። ዋላ ክማረኽ እንከሎ ብጾትና እውን ክሳብ ከምዚ ልክዕ ከምቶም ካልኦት ዝውግኡን ዝህረሙን ብጾትና ብኸምኡ ተሸኪሞም ሓዚሎም እዮም ናብቲ ንሳቶም ዝዕቆብሉ ቦታታት ዘምጽኦም ነይሮም። ከምኡ ስለ ዝኾነ ልክዕ ከምቲ መጻጽኦም ከኣ ኣብኡ ከኣ ናይ ህዝባዊ ግንባር ናይ ሕክምና ትካላት ነይርዎ፣ ኣለይቲ ነይሮም። ካብኣቶም እውን ነቲ ሞያ ክመሃርዎ ከም ዘለዎም ይግበር ነይሩ። ወይ ኣንፈት ዘለዎም ቅድም እውን ኣብ ሕክምና ዝሰርሑ ዝነበሩ ኣብኡ ቢሎም ንሳቶም ከኣ ንብጾቶም ክከናኸኑ ከገልግሉ ከም ዘለዎም ይግበር ነይሩ። ስለዚ እቲ መሰረታዊ ነገር እንታይ እዩ? ንዓቶም ከኣ ኩሉ ዓይነት ክንክን ተሃሪሙ ዝመጸ ምስ ቁስሉ ምስ መስበርቱ ክሓውን ክጽግንን ከም ዘለዎ ዘድሊ ምክንኻን ከም ኩሎም እቶም ካልኦት ውጉኣትና ዝግበረሎም ጀሚርካ ዝኾነ ኣብቲ ከባቢ ዝፍጠር ናይ ጥዕና ጸገማት ከኣ ኩሉ ዓይነት ክንክን ይግበር ነይሩ። ብፈውሲ፣ ብመሳርሒ፣ ብኩሉ በተሓሕዛ ዋላ ንሕሙማት ዝወሃብ መቑነን ናይ ስንቂ እውን ናይ ኣባላትና ክሪኦ ከለኹ ንዕኦም ሓለፋታት ይግበረሎም ነይሩ። እቲ ሓለፋታት ዝግበረሎም ዝነበረ ምኽንያት ከኣ እንታይ? ተጋዳላይ ኩሉ ርድኦ እዩ፣ ንኹሉ ነገር ተረዲኡ ዝመጸ። እሳቶም ግን ኣብ ሓደ ቦታ ኮፍ ኢሎም ስለ ዘለዉ ከስተማስሉ ስምዒቶም ክህሰ ክእል እዩ፣ ሞራሎም ተተንኪፉ እውን ካልእ ጸገማት ናይ ጥዕና ሽግራት ከይቃልዑ እናተባህለ ዋላ መቑነንን መዓት ክንክን እዩ ዝግበረሎም ነይሩ። ኣነ ሕጂ ዝከረኒ ሓደ እዋን እቲ ጽንኩር እዋን ነይሩ ዝበሃል ክሳብ ሱዳን ዝበጻሕናሉ ነይሩ። ኣብ ዓየት ኣብ ዝነበርናሉ ሚኒስተር ጉዳያት ወጻኢ ዝነበረ ስዉእ ኣልሰይድ ዓብደላ ኣብቲ ግዜ እቲ ኣባል ፖለቲካ ቤት ጽሕፈት እዩ ደገ ነይሩ። ክመጽእ ከሎ ምሳና ኣብኡ ውዒሉ። ድሓር ኩሉ ኩነታቶም ኩሉ መዓልቲ ምሳና ስለ ዝወዓለ ሓደ ብሓደ ሓቲቱና። ሕጂ መጀመርያ ሕጂ እሱ ተላበወና ዝገበሮ እንታይ ሓደ ንሳቶም ብዝኾነ ይኹን መንገዲ ንጥዕንኦም ዝጎድእ ነገራት ከየጋጥሞም ዋላ ብዝኾነ እንድሕሪ ክንሰርሑ ድልየት ኣልዎም ወይ ክሰርሑ ዝድለይ እንተኾይኑ እውን ልክዕ ንጥዕንኦም ዝሰማማዕ ዓቂንካ ከብል ኣለዎ። ዝጎድኦም ክኸውን የለን ተባሂሉ። ሕጂ ብቲ ዝነበረ መቑነን ናይ መነባብሮ፣ መቑነን ናይ ሕሙማት ምስ ነገርናዮ፣ ኩሉ እቲ ዘድሊ ተማሊእሎም ጥራሕ ዘይኮነ፣ ብፍሉይ ሽዑ ካብ ሱዳን ብኾነትን ለሚን ተጠሊቡ፣ ብፍሉይ ንዖም፣ ዝኾነ ተጋዳላይ ከምኡ ኣይተጠልበሉን። ንዖም ተጠሊቡ፣ በራሚል እናተበጽበጸ ማይ ለሚን ክሰትዩ ከም ዘሎም፣ ከምኡ ክግበር ኣሎ ተባሂሉ፣ ከምኡ ዝግበረሉ እዋናት ነይሩ። እዚ ሕጂ ዝብለካ ዘለኹ 79 እዩ፣ ኣዝሊቕና ሱዳን ዝኣተናሉ። ሕጂ እዚ ንምንታይ እዩ? ኣብ ልዕሊ ምርኹኻት ዝነበረ ኣረኣእያ ክሳብ ክንደይ ሓለፋ ነይርዎ ዘርእየካ እዩ። ኣብቲ ግዜ እቲ ንሕና ማለትሲ ጸላኢ ደፊኡ ብዝነበርናዮ ቦታታት ለቒቕና ድፋዓት ምሓዝን ድፋዓት ምድላውን ምርብራብን ዘይተኣደነ ኩናት እዩ ነይሩ። ማለትሲ እቲ ኩነታት ክትሪኦ እንከለኻ ኣዝዩ ጽንኩር እዩ። ግን ዋላ ኣብቲ እዋን እቲ ከይተረፈ እውንሲ ክሳብ ከምዚ ዓይነት ሓልዮት ይግበረሎም ነይሩ፣ ኣብ ጥዕናኦም፣ ኣብ መነባብሮኦም ማለት እየ። ኣብቲ ካልእ ሸነኻት ትምህርቲ እውን ዝኾነ ምሩኽ ተማሪኹ ምስ መጸ፣ መጀመርያ ብዛዕባ ሰውራ ኤርትራ ዘለዎ መረዳእታ ወይ ኣፍልጦ ክዓቢ ማለት ንሕና ናይ ጸላኢ እዚኦም ሸፋቱ እዮም፣ ብዕራብ ዝተገዝኡ እዮም ወይ ብዕራብ ዝተዓስቡ እዮም፣ ንኤርትራ ክሸጥዋ እዮም፣ ወንበዴታት እዮም፣ ሓሺሽ እዮም ዝወስዱ፣ ትምባኾ እዮም ዝወስዱ ገለ ዝብል ከምኡ ዓይነት ፕሮፓጋንዳ እዩ ዝወሃቦም። ብዛዕባናስ ብግቡእ ዘረድኦም ምሳይ ኣይነበረን፣ ስርዓት ኣይነበረን ማለት እዩ። ብሕማቕ እዮም ዘረድኦም። ስለዚ ንሕና መን ምዃንና ክፈልጡና ከም ዘለዎም፣ ህዝቢ ኤርትራ መን ምዃኑ፣ ብኣንጻሩ ከኣ ህዝቢ ኢትዮጵያ እውን መን ምዃኑ ክፈልጡ ከም ዘለዎም፣ በብደረጅኡ ከኣ ንቕሓቶም ሓፍ ከብል ዝኽእል ክልሰ ሓሳባዊ ትምህርቲ ከኣ ቀጻሊ ይወሃቦም ነይሩ ማለት እዩ። ብኻልእ ማዕረ ማዕረ እዚ ከኣ ዝበዝሑ ዝመጹ ዝነበሩ እውን መሃይም እዮም። ብጀካ እቶም ምዱባት ወተሃደራት ናይ ግዜ ሃይለስላሴ ዝነበሩ፣ እቶም ዳሕራይ ዝመጹ ዝነበሩ ኩሎም ወዲ ዘማች ዓይነት ስለ ዝኾኑ፣ ዋላ ፍልይ ፍልይ ዝበለ መጸውዒ ይወሃቦም እንተነበረ፣ ዝበዝሑ መሃይመናት ትሑት ደረጃ ትምህርቲ ዝነበሮም ስለ ዝኾነ፣ ካብ መጀመርታ እውን ብስሩዕ ኣካዳሚያዊ ትምህርቲ ይወሃቦም። መሃይምነት ዘየጥፍእ ካብ ቀዳማይ፣ ካልኣይ፣ ሳልሳይ ክሳብ ራብዓይ፣ ሓሙሻይ፣ ሻዱሻይ እናበለ ዝኸይድ በብደረጅኡ ክላሳት ኣለዎም። መማህራን ካብ ውሽጦም እናኣለለኻ ንዕኦም እውን ግቡእ ንክምህሩ ዝሕግዞም ዓቕሚ ከጥርዩ ከም ዘለዎም እናተገብረ ኣካዳሚያዊ ትምህርቲ ብስሩዕ ይካየድ ነይሩ። ነዚ ሕጂ ብዘለዎ ዓቕሚ ካብቲ ንኣባላቱ ዘምጽኦ ወይ ከዓ ዝሕዞ መምሃሪ መሳርሒታት ይኹን እርሳስ ይኹን ቢሮ፣ ወረቐት፣ ካልኦት ንትምህርቲ ዝሕግዙ ሓገዝቲ ነገራት እውን ኩሉ ይግበረሎም ነይሩ። ብኸምኡ ከዓ መሃይምነት ምጥፋእ ጥራሕ ዘይኮነ ንነብሶም ከም ዝምህሩን ክሳብ ካልእ ዝለዓለ ደረጃ ክበጽሑ ከም ዘለዎም ይግበር ነይሩ። ኣብ መጨረሻ እውን ነጻ ምስ ተባህሉ ኣብ ዝተፈላለዩ ውድባት ናይ ኢትዮጵያ ተጸንቢሮም ኣብ ስርዓት ኢትዮጵያ ሲ ዓቢ ክፋል ናይቲ መንግስቲ ወይ ናይ ስልጣን ቦታ ሒዞም እዮም ነይሮም። ደረጃኦም ቀሊል ኣይነበረን። ክሳብ ሕጂ እውን ብዙሓት ኣብ ደረጃ ጀነራላትን ሚኒስትራትን ኣምባሳደራትን ዝበጽሑ ካብኣቶም ኣለዎም። ንባዕሉ እዚ ምዕባለታት እዚ መሰረት ናይቲ ኣብ ህዝባዊ ግንባር ከለዉ ካብ ብሊቓት ጀሚርካ ወይ ኣብ ዝተፈላለዩ ቦታታት ሳሕል ዝመሃርዎ ዝነበሩ ኣካዳሚያዊ ትምህርቲ መሰረት ዝገበረ እዩ። ስለዚ ኣብ ትምህርቲ እውን ቀሊል ወፍሪ ኣይተገብረን ክንብል ንኽእል ኢና። እስከ ሕጂ ተኬ ከም ምሩኻት መጠን ነዚ ኣካይዳ ናይ ህዝባዊ ግንባር ብኸመይ ይርድእዎን ይትንትንዎን? እዚ እቲ ቀዳማይ ኮይኑ፣ እተን ኣብ ወጻኢ ዝርከባ ናይ ረድኤት ትካላት ይኹና ካልኦት ከ ዝህብኦ ዝነበራ ግብረ መልሲ ከም ሕቶ ሓንሳእ ልዕል ኣቢልካ ነርካ ናይ ቀይሕ መስቀል፣ ከመይ ነይሩ እቲ ናቱ ቀጻልነቱ? እዘን ክልተ ሕቶ ብሓባር ክትምልሰለይ። እዋ፣ ካብ ኣጠማምታ ናይተን ኣህጉራውያን ውድባት ዝበሃላ ብዙሕ ለውጢ ኣይመጸን። ግን ኣብቲ እዋንቲ ኣነ ክልተ ግዜ ከም ዝብለካ ሓገዝ መፂኡ ብዙሕ ዝጠቅምን ኣይኮነን ማለት ንሓደ እዋን ዝኸውን እንተዘይኮይኑ ዝዕቆር ወይ ከዓ ንነዊሕ ግዜ ዝኸይዱ ናይ ነበረንቲ ዝተቃወም ኣዝዩ ውሑድ እዩ ነይሩ፣ ዕቁን እዩ ነይሩ። ኣብቲ ራእዮም መፂእካ ከም መምዘኒ ኣነ ዝወስዶ እንታይ እዩ፣ ኣብ 81 ወርሒ 12 ምሩኻት ነፃ ክበሃሉ ከለዉ ህዝባዊ ግንባር እንታይ ስምምዕ ነይሩ፣ ቀይሕ መስቀልን ህዝባዊ ግንባርን ንሕና ክንቅበሎም ኢና ክንርከቦም ኢና ዝብል ውዕል ነይሩ። ከምቲ ንዓና ዝተገልፀልና ቀይሕ መስቀል ክርከቦም ስለ ዝኾነ እምበኣር ንምሩኻት ኩሎም ምርጫኦም እንታይ እዩ፣ ናይ ቀይሕ መስቀል ፎርም ዝመፀሎ ምልእዎ ተባሂሉ። እቲ ፎርም ፅቡቅ ስታንዳርድ ዘለዎ ዋላ ብኳሊቲ ወረቐት ናይቲ ሰነድ ፅቡቅ እዩ። ሕጂ ንኩሎም ምሩኻት 3,000 ዝኾኑ ምሩኻት ነፃ ምስ ተባህሉ ምርጫኹም እንታይ እዩ፣ ቀይሕ መስቀል ክርከበኩም ስለ ዝኾነ ምርጫኹም ኣፍልጡ ተባሂሉ። ሕጂ ዝበዝሑ ኣብ ህዝባዊ ግንባር ንጋደል ዝብሉ እዮም ነይሮም። ሕጂ እቲ ምኽንያት እንታይ እዩ? ንሕና ከዓ እንታይ እዩ ዋላ ህዝባዊ ግንባር ድሌት እንታይ ነይሩ? ድሕሪ ዝጋደሉ ኮይኖም ኣብተን ውድባት ናይ ኢትዮጵያ ከይዶም ክጋደሎም። ኣብቲ እዋን እቲ ሕጂ ተጋድሎ ሓርነት ትግራይ ወያነ ነይሩ፣ ሂደን ነይሩ፣ ናይ ኦሮሞ ምንቅስቃስ እውን ነይሩ ማለት እዩ። ሕጂ ንሕና እውን ከምኡ ኢና ንብሎም ነይሮም። እሞ ንሕና ኣይንፈልጦምን ኢና። ዘይንፈልጦም ሕጂ ከመይ ጌርና ናብኦም? ክልተ ግዜ ዝፈጠረና ህዝባዊ ግንባር እዩ። ኩሉ መትከላት ህዝባዊ ግንባር ንፈልጦ ኢና፣ ህዝቢ ኤርትራ እውን ፈሊጥና ኢና። ኩሉ ህይወትና ዘድሓነና ተኣማመነሉ ስለ ዝኾነ እቲ ውሕስነት ንቃለሰሉ ኣብዚ እዩ። ከመይ ጌርና ንኸይድ ኣብ ዘይንፈልጦ እንታይ እዩ ፕሮግራሞም ኣይንፈልጥ። ስለምንታይ ይጋደሉ ኣለዉ ከዓ ብዛዕባኦም ሲ ጥልቕ ኢልና ዘይንፈልጦ ብጀካ እቲ ብወገን ህዝባዊ ግንባር ዝነገረና። ሕጂ ከምኡ እዩ ምርጫና ዝብሉ ነይሮም። ከም ምርጫ ግን ናብ ወያነ ዝብሉ ናብ ሂደን ገለ እውን ነይሩ ማለት፣ ዝበዝሐ ግን ህዝባዊ ግንባር ዝብሉ ነይሩ። ካልእ ንዓዶም ከዓ ብፍላይ ስድራ ዘለዎም ፀገም ዘለዎም ዓዶም ንክኣትዉ ከዓ ብዙሕ ይድፍኣሉ ነይሩ። ንዓድና ዝብሉ እውን ነይሮም። ንደገ ከዓ ምርጫ ናብ ዝደልዮም ሃገር ከዓ ይብሉ ነይሮም፣ ይመልኡ ነይሮም ማለት እየ። ዋላ ገሊኦም ክሳብ ራሽያ ንኤውሮጳ ሓሊፍካ ኩባ ገለ ዝመርፁ፣ ገሊኦም ኣሜሪካ ናብ ቃሕ ዝበሎም ኣብቲ ፎርም ይመልኡ ነይሮም ማለት እዩ። ሕጂ እዚ ኩሉ ምስ መልኡ ኣብ መጨረሻ ቀይሕ መስቀል ክርከቦም እናተባህለ ትፅቢት እናተገብረ ቀይሕ መስቀል እምበኣር ጠሊሙ ኣይተቐበሎም ኣይቅበልን እየ ኢሉ ዝብል መልሲ መፅዩ። ድሕሪኡ ኣኼባ ተገይሩ ቀይሕ መስቀል ስለ ዘይቅበሎም ሕጂ ክፀንሑ እዮም ነፃ ተባሂሎም ኣለዉ። ደሓን ክትፀንሑ ኢኹም። መጀመርያ ተነጊሮም ክርከበኩም እዩ ቀይሕ መስቀል ተባሂሉ። ስለዚ ቀይሕ መስቀል ክርከበኩም እየ ኢሉ ነይሩ። ሕጂ ግን ድሉው ስለ ዘይኮነ ደሓን ዓቕሊ ግበሩ ተባሂሉ ብኸምዚ ተሰጊሩ። ስለዚ እቲ ኣረኣእያ ናይ በዓል ቀይሕ መስቀል ኣነ ክሳብ ዝፈልጦ ከምዚ እዩ ነይሩ። ሓላፍነት ወሲዱ ኩሉ ዝከኣሎ ንምግባር ንዖም ንምሕጋዝ ዋላ ሓንቲ ዝረአ ናቱ ንጥፈታት ይኹን ናቱ ኣበርክቶ ሲ ኣይነበረን። ኣነ ክሳብ ዝፈልጦ ኣብዚ መድረኻት እዚ ዋላ ሓንቲ ናይ ኣህጉራውያን ማሕበራት ኣፍልጦ፣ ምትሕግጋዝ፣ ምትሕብባር ወይ ብዝኾነ ይኹን መንገዲ ንዓለም ኣፍሊጥካ እውን ብዝተፈላለዩ ግዱሳት ንክሕገዙ ዝግበር ፃዕሪ ዋላ ሓንቲ ኣይነበረን። ምናልባት ጋዜጠኛታት በብእዋኑ መፂኦም ተራ ናይቶም ጋዜጠኛታት ቀሊል ኣይነበረን። ምሩኻት ከም ዘለዉ፣ ከመይ እቲ ህይወቶም፣ ከመይ ይነብሩ፣ እዚ ሕጂ ክገልፆ ዝፀናሕኩ ኩሉ እቲ ተሓዛ ንዕኡ ኣብ ደገ ንምንፅብራቑን ንምዝርግሑን በብዝመፅዎ ፃዕሪ ይግበር ነይሩ ብግዳም። እዚ እንተዘይኮይኑ ካብዚ ወፃኢ ክዝከር ዝኽእል ዝኾነ ኣበርክቶ ናይ ኣህጉራውያን ውድባት ወይ ናይ ሰብኣዊ ማሕበራት ሲ ነይሩ ክትብል ዝከኣል ኣይኮነን። እምበር ከምኡ ዓይነት ፀገም ምስ ኣጋጠመ ድሕሪ ነፃ ምባሎም እንደገና ኣብ 83 እሞ እምበኣር በዓል ሰይድ ድሕሪ ኣቢሎም ንሕና ባዕልና ከነፋንዎም ኢና ንዓድና። ስለዚ በብቑሩብ ምእንቲ ከዱ ንውሕስነቶም ፀላኢ እውን ኣብ ልዕሊኦም ዝኾነ ጉድኣት ከይወርድ ብመፅናዕቲ ከይዱ ስለ ዘሎ 500 ዝኾኑ ኣዳሉ ምስ ተባህለ ንሕና ሕጂ ናብ ኩለን ክፍለ ሃገራት ናብ 13 ክፍለ ሃገራት ብፍላይ ከዓ እቶም ብዕድመ ዝደንፍኡ ኣብኡ ናብራ ሓዳር ዝነበሮም ጥዕና እውን ብዙሕ ዘይነበሮም ወይ ጥዕና ዝጎድሎም ዓዶም ምእንቲ ክኣትዉ ካብኦም ኣለሊና ኩሉ ብግቡእ ክፋነኹም ማለት ሲ ንዕኦም ዘድሊ መጓዓዝያ፣ ስንቂ፣ ክዳውንቶም፣ ናይ ጁባ ገንዘብ እውን በቲ ዝነበረ ዓቕሚ ተገይሩ ንመሬት ኤርትራ ሓሊፎም ክሳብ ኣብ መሬት ኢትዮጵያ ኣብ ተጋድሎ ሓርነት ትግራይ ኣብ ሓራ ዘውፅእዎ ቦታ ናብኦም ከም ዝበፅሑ ወይ ንዕኦም ከም ዝርከቡ ዝተገብረሉ እዋናት ነይሩ። ስለዚ ኩሉ ብፃዕርን ብኩሉ ናይ ህዝባዊ ግንባር ሓልዮትን እንተዘይኮይኑ ብናይ ግዳም ሓይልታት ንዕኦም ዝመፀ ዝተገብረ ዝኾነ ሓገዝ ኣይነበረን። ወይ እቲ ዝኾነ ጻዕርስ ነይሩ ኢልካ ክትዛረብ ኣይትኽእልን ኢኻ፣ ዝተገብረ ጻዕሪ። እታ ሓንቲ ሕቶ ኣብኡ ከለኻ ድግም ተብለለይ። ንሶምሲ ኣብ ህዝባዊ ግንባር ዝነበሮም መረዳእታኸ ብኸመይ ትንተን? ከመይ ተረዲኦሞ መጀመርያ ክመጹን ነዚ መስርሓት ኩሉ ምስ ሓለፉ፣ ንህዝባዊ ግንባር ብኸመይ ተረዲኦሞ መወዳእታ? ምናልባት ክስለፉ ድሌት ከም ዝነበሮም ዝገብር እውን እቲ ኣብ ውሽጢ ዝተገብረ ሰናይ ተግባር ምዃኑ ርድኣኒ እሞ ነዚታት ኩሉ ንሰማዒ። እዋ። ሕጂ ብዛዕባ እቲ ኣብ ልዕሊ ህዝባዊ ግንባር ዝነበሮም ኣረኣእያ ብግብሪ ይርእይዎ ስለ ዝነበሩ ህዝባዊ ግንባርሲ ከም ወላዲኦም፣ ከም ሓብሓቢኦም፣ ከም ኣላይኦም እናኣመንሉ ከይዶም ጥራሕ ዘይኮነስ ኣብ መወዳእታ ንህዝባዊ ግንባርን ተሓሊቖም። እቲ ዝገርመካ ንኣብነት ሕጂ እሶም ይሕለዉ በቲ ሓደ ወገን ከኣ ንሕና እውን ሓለውቲ ነይርና ክንብል ንኽእል ኢና። ብውሽጥና ግን ኣብቲ ዝተናውሐ መስርሕ ከምዚ ኣሕዋት ኢና ኮይንና። እቲ ምትሕልላይ እሶም ንሕና ንሓልየሎም እሶም ይሓልዩልና። ዋላ እንዳተሓለዉ ከለዉሲ ብዝኾነ ነቲ ንሕና እንሰርሖ ስራሕ እውን ዕንቅፋት ከየጋጥም ከምዚ ናብ መሳርሕትና እዮም ተቐይሮም ወይ መጓዓዝትና እዮም ተቐይሮም። ክትሪኦ እንከለኻ እቲ ምቅርራብሲ ዋላ እሶም ገና ተሓለውቲ ነይሮም ንሕና ሓለውቲ ነይርና እንተልና ግን ኣብ ዝተናውሐ ምኽንያቱ ብውሽጥና እናተዋሃድና ስለ ዝኸድና ምኽንያቱ እዚ ኩሉ ዋላ ገሊኦም ክዕልኻ ከለዉሲ ማለትሲ ኣብ ዝኾነ ሕጂ ተጋዳላይ እዩ ዝትዕብ። ኣብ ሓልዋሳቶም ኣብ ሓደ ኮፍ እዮም ዝብሉ። ዋላ ሕጂ ዕንጨይቲ ከምጽኡ እንተኾይኖም ካልእ ንዖም ዘድልዮም ነገራት ክገብሩ እንተኾይኖም ተጋዳላይ ሓለዋይ ስለ ዝኾነ ዝበዝሕ ከርተት ዝብል ኣብ ጽላል ከሎ ኣብ ጸሓይ ዝውዕል ብሕማቕ መንገዲ ዝጓዓዝ ለይቲ ምስ መዓልቲ እውን ዛሕሊ ዝህረም ዕረፍቲ ዘይብሉ ተጋዳላይ ምዃኑ ምስ ረኣዩ ሓልዮት ይስምዖም። ሕጂ ንገለ ገለ ከማን ከምኡ ጸገማት ዝፈጥሩ እንድሕሪ ኮይኖም ተመሊሶም የረድእዎም። ናይ ሓልዮት መንፈስ የርእዩ ነይሮም እዮም። ከም ነጸብራቕ ናይዚ ኣነ እቲ ዝገርመኒ ኣብ 81 ወርሒ 12 ኣብ ዓረርብን ኣብ ዒላባቡን ነጻ ምስ ተባህሉ ኣብቲ ነጻ ዝተባህለሉ እዋን እምበኣር ካብዛ ሰዓት እዚኣ ሕጂ ነጻ ኢኹም ዝብል መግለጺ ምስ ተዋህበ ብስዉእ ተጋዳላይ ሰይድ ዓብደላ ንሳቶም ከምዚ ሕልሚ ኮይኑ እዩ ተሰሚዕዎም። ዋላ ነቲ ሓጎስ እውን ብኸመይ ከም ዝገልጽዎምሲ ይርድኦም ኣይነበረን። ኣብ መጨረሻ ሕጂ ተጋዳላይን ዝሕልዎም ዝነበረን እቶም ዝሕልዎም ክሕወስ እንከሎ ከምዚ ምስዓም ዘይኮነሲ ከምዚ ምጥምጣም ከምዚ ናይ ባእሲ ዓይነት ከምኡ እዩ ነይሩ። በቃ እቲኦም ንመን ስዒሞም ንመን ክገድፉ ከም ዘለዎም ኣይርድኦም ነይሩ። በብወገኖም ነንሕድሕዶም ተደራሪብካ ምስዓም፣ ምጥምጣም፣ ምትሕቁቋፍ ከምኡታት እዩ ነይሩ። ሕጂ ክሳብ ክንደይ እቲ ፍቕርን ሓልዮትን ኣብ ውሽጢ እቶም ብሩኻቶም ዋላ ኣብ ተጋዳላይ ከም ዝነበረ ዘርእየካ። ሕጂ እዚ ከም ሓላዋይ ተሓላዋይን ዝነበረ በዛ ቃል እዚኣ ኣብ ሓንቲ እዋን ቅድሚኡ ከምዚ ድራማ ወይ ከኣ እንታይ ኢኻ ክትብሎ ትኽእል እንተዘይኮይኑ ብግብሪሲ ኣብ ህይወት ናይ ሰባት ብዙሕ ኣይትርእዮን ኢኻ። በቃ ምሉእ ምሸት ሰብ ተሓዋዊሱ ክፈላለዩ እውን ኣይከኣሉን። ከምኡ ዓይነት ሃዋህው ተፈጢሩ ማለት እዩ። ስለዚ ክሳብ ክንደይ እቲ ኣረኣእያ ናይቲ ምሩኽ ኣብ ልዕሊ ተጋዳላይን ኣብ ልዕሊ ህዝባዊ ግንባርን ኣዝዩ ኣወንታዊ፣ ብውሽጡ ከኣ ልክዕ ናይ ሕውነት መንፈስ ሓዲሩ ከም ዝነበረ ዘርእየካ እዚ እዩ ክብለካ እኽእል ማለት እዩ። ብኻልእ ሸነኹ ክትገልጾ እንከለኻ፣ ኣብዚ ዳሕራይ ዝማዕበለ እሳቶም ኣብ መጨረሻ እንታይ ኮይኖም እንታይ ገይሮም፣ ንህዝባዊ ግንባር እውን ከመይ ገይሮም ይገልጽዎም ከመይ ገይሮም ይርእይዎም፣ ገሊኦም ዓቕሚ ዘለዎም ክሳብ መጽሓፍ ሓቲሞም እውን መን እዩ ተጋዳላይ፣ መን እዩ ህዝባዊ ግንባር፣ መን እዩ ህዝቢ ኤርትራ፣ እሶም ዘሕለፍዎ ህይወት ብኸመይ ተጓዒዞም ኣብቲ ደረጃ በጺሖም፣ ክሳብ ክንደይ እውን እቲ ኣበርክቶ ንዕኦም ከም ውልቀ ሰባት ዘይኮነስ ንህዝቢ ኢትዮጵያ እውን ዝገበሮ ኣበርክቶ ህዝባዊ ግንባር ይኹን ተጋዳላይ ህዝባዊ ግንባር ብግብሪ ባዕላቶምሲ ብነባሪ መግለጺ ናይ ታሪኽ ገሊጾሞን ኣንጸባሪቖሞን እዮም። ዋላ ሕጂ እውን ምሳና ዝጋደሉ ዝቕጽሉ ኣለዉ። ካብ ኤርትራ ንዓዶም ዘይከዱ፣ ምናልባት ስድርኦም ክርእዩ ኢሎም ንዓዶም ምኻድ እንተዘይኮይኑ፣ ኣብዚ መሪጾም ዝነብሩ መጋድልትና ክሳዕ ሕጂ ተጋደልቲ ናይ ህዝባዊ ግንባርን ተጋደልቲ ናይ ኤርትራን እውን ኣለዉ ማለት እየ። ሕራይ ሓላፊ ክፍሊ ምምሕዳርን ፋይናንስን ዞባ ማእከል ተጋዳላይ ተኪኤ ቀለታ፣ ኣብ መወዳእታ ምስዚ ናይ መበል 32 ዓመት በዓል ናጽነትና ኣብ ግምት ብምእታው ኢና ንዘራረብ ዘለና እሞ፣ ነዚ ኣልዒልናዮ ዘለና ኣርእስቲ ምርኩዝ ብምግባር መጠቓለሊ ሓሳባት ክትበና። እዋ፣ ሕጂ ኣነ እቲ ታሪኽ ገሊጽካ ዘርዚርካ ዝውዳእ ኣይኮነን፣ ሓጺር ግዜ ምናልባት ዋላ እውን ጸሓፍቲ ከመይ ጌርካ ይጸሓፍሲ ይሕርብተካ እዩ። ንኣብነት ኣብ ዝሓለፈ እዋናት ብዙሕ ግዜ ንኽጸሓፍ ንራኸብ ነርና፣ ዋላ ካብ ሜዳ ኣትሒዝካ እውን። ሕጂ እቲ ጉዕዞ ናይቲ ታሪኽ ናይቲ ምሩኻትን ምስ ህዝባዊ ግንባር ምስ ተጋዳላይ ክትሪኦ እንከለኻ፣ ሓደ ብኣዝዩ ጽንኩር መድረኽ ይሓልፍ ስለ ዝነበረ፣ ኩሉ ገሊጽካ ዝውዳእ ኣይኮነን። ዋላ ብወካሊ ቃላት ክትገልጾ እንተደለኻ ከማን ብዙሕ እዩ ዝጽግመካ። ንኣብነት ኣብ ሜዳሲ ሓደ ግዜ ብዛዕባኡ ገለ ሓሳባት ኣማዕብል ተባሂሉ ወርሒ ለይትን መዓልትን ሲ ወርሒ ኸውን እቶም ሓለፍቲ ተኣኪብና ዋላ ክንውድኦ እውን ኣይከኣልናን። ግን ክትብሎ ክትገልጾ ትኽእል ገሊጽካ፣ ኣስፊርካ ኢኻ ትኸይድ። ከምኡ ነይሩ። ብድሕሪኡ እውን ዋላ ኣብዚ ቀረባ እዋናት ከምኡ ነይሩ። ስለዚ እቲ ጉዕዞ ነዊሕ እዩ፣ ዝተሓላለኸ እዩ፣ ጽንኩር እዩ። ማለት እቲ ሰብ ዝፈልጦ ንቡር ዘይኮነ ከዓ ዘይንቡር እዩ። ከምኡ ስለ ዝኾነ ኣገራሚ እዩ ከዓ። ኣገራሚ፣ ብምግራም ጥራይ ከዓ ክትገልጾ ትኽእል። ስለዚ እቲ ኣነ ክብሎ ዝኽእል እንታይ እዩ፣ እዚ ጉዳይ እዚ ሕጂ እውን ንድሕሪት ተመሊስካ ዘሎ ንመጻኢ ወለዶ ምርምር ከካይደሉ ዘለዎ ኮይኑ ይስምዓኒ። ምርምር ከካይደሉ ዘለዎ ኮይኑ ይስምዓኒ። ምኽንያቱ እዚ ሓደ ንህዝቢ ኤርትራ፣ ታሪኽ ናይ ህዝቢ ኤርትራ ስለ ዝኾነ፣ ሓበን ናይ ህዝቢ ኤርትራ እዩ። ኣካል ናይ ካልእ ሸነኽ ዘካየድናዮ ቃልሲ ስለ ዝኾነ፣ ፈጺሙ ክድፈን ወይ ከዓ ክጉሰ ዘይብሉ እዩ። ካልኣይ፣ ከም ኣበርክቶ ንህዝቢ ኢትዮጵያ ዓቢ ኣበርክቶ እዩ። ህዝቢ ኢትዮጵያ እንተ ደኣ ፈሊጥዎ፣ ህዝቢ ኤርትራ እንታይ ይመስል፣ ዕላማ ናይ ህዝቢ ኤርትራ፣ ዋላ ድሌት ናይ ህዝቢ ኤርትራ እንታይ እዩ፣ ኣብኡ እዩ ክረኽቦ ዝኽእል። ምናልባት ብዙሕ ግዜ ብሜድያ ብኻልእ መንገዲ ዝግለጽን ዝበሃል ኣባህላታትን ኣሎ፣ ናይ ፖለቲከኛታት እውን ስለ ዝኾን ገሊኡ ብዙሕ ምድንጋር እዩ ዝፈጥር። እዚ ግን ማለት ብጥሪኡ ክውን ታሪኽ፣ ባህርያዊ ታሪኽ እሞ ኸዓ ንሕና ኢትዮጵያውያን ዝተራኸብናሉ ዝሓለፍናዮ መድረኽ ስለ ዝኾነ፣ ህዝቢ ኢትዮጵያ እውን ክፈልጦ ከም ዘለዎ ንምግባር ኩሉ ዝከኣል ጻዕሪ ክግበር ክኽእል ኣለዎ እየ ዝብል። ብኻልእ ምናልባት ኣብ ሓጺር ግዜ ንብሎ ዘለና ስለ ዝኾነ፣ ካልእ ንዕኡ ዝኸውን ዕድላት ምፍጣር ከኣ ጽቡቕ እዩ። ማለት ናብዚ ተኲሮም ክጽሕፉ ንዝደልዩ፣ ናብዚ ተኲሮም፣ ክጽዕሩ ወይ ዝኾነ ክስንዱ ንዝደልዩ ባእታታት ከኣ ባይታ ክፍጠር እውን ኣዝዩ ኣገዳሲ ኮይኑ ይስምዓኒ። ብዝተረፈ ንሕና እቲ ዝሓለፍናዮ ታሪኽ ዘሕብነናን ዘኹርዓናን ስለ ዝኾነ፣ ንዑ ዝኸውን ኣጋጣሚ ፈጢርካ፣ ብፍሉይ ማለት እዩ፣ ምስ ደባሊቕካ ዘይኮነ፣ ንዑ ዝኸውን ኣጋጣሚ ፈጢርካ፣ ኩሉ እቲ ሕጂ ዘሎ ወለዶ፣ ኤርትራዊ ወለዶ ክፈልጦ ከም ዘለዎ፣ ካልኦት ከኣ ብጀካ ኢትዮጵያውያን ከባቢና እውን ክፈልጦ ከም ዘሎ ምግባር፣ በቲ ንሕና ንገልጾ ንጥቀመሉ ቋንቋ ጥራሕ ዘይኮነ፣ ብኻልእ ቋንቋታት እውን ተሰኒዱ ክዝርጋሕ ከም ዘለዎ ክግበር ኣለዎ በሃላይ እየ። ሕራይ፣ ሓላፊ ክፍሊ ምምሕዳርን ፋይናንስን ዞባ ማእከል ተጋዳላይ ተኪኤ ቀለታ፣ ስለቲ ግዜኻ ወፊኻ ንዝሃብካና ሓያልን ርጡብን መግለጺ ብልቢ እየ ዘመስግን። ርሑስ ቅንያት በዓል ናጽነት ድማ ይምነየልካ። የቐንየልና። የቐንየለይ።